زقبرو وإግዚአብሔር نسخا بروخ إخا سرعتات كام هرني مزمور داويد 116 كسب 10 تغلته أب كنت سنة يزقر لي كل إግዚአብሔር أنت وريتك مرسليه 1 John 4:19 بس قدم أفكرنا ما نحن نفكره ماتيوس 6 كترجعتك سب 15 يسوس كمزي إلو نسخاتكم دما كمزي إلكم دقات تقليو أبسماي تنبر أبنا شمكاي كدس مكسهات متصاف فأدكا كمتي أبسماي كبدما مدي يخون ناي علت نجرنا لومي هبنا نحنا زبدلنا بدلهم كم زحدنا لهم بدلنا حدقلنا كاب كفواد حين نبر فتنا سايتوتنا من قستن حيلين كبرين زلالم نتكيمو آمين مثالي 10 مثالي معراف 10 تقسي 10 سم እግዚአብሔር ጽኑዕ ግንቢ እዩ ጻድዕ ናብኡ ጎዩ ይዕቁብ እዩ أريد زهولك 24 كلته منفس أملاك دما قبل عليهم متى يعقوب حدا خلته انباركس أحواتي كل فتناتات زمتاك يعقوب حدا خلته أحواتي كل فتناتات زمتاكم كل كم حقوسكم تصروا Ablis ka, hagos abli pe
باخي باخي حقوس ናብራ ዘጸብቕ ብኢየሱስ ክርስቶስ ምምልላስን ኣብ ክርስቶስ ኢየሱስ ምንባር ጥራይ ኣሜን ናብራኹም ክጽብቕ ኣብዚ ሒዝኩምዎ ዘለኹም መገዲ ጸኒዕኩም እንታይ ትገብሩ ይግባአኩም እዩ መላለሱ ይግባአኩም እዩ ዝረድእ ናይ እግዚአብሔር መንፈስ ኣሎ ኣሜን ደጊሙ ድሕዘኩም ድሕሪ ሕጂ ኣይክትሪእዎን ኢኹም ትብዑ እግዚአብሔር ጓሳይኹም እዩ እስከ ቅዱሳን ኩሉና ተንሲና እንባርኾም ኢና እግዚአብሔር መስገን ሃሌሉያ Yes. ዘላለማዊ እግዚአብሔር አቦ ወአምላኽ ስለዞም ብሩኻት ውሉድ ህያብካ እግዚአብሔር አቦ ነመስግነካ ኣለና ወአምላኽ ብጎይታ በኢየሱስ ክርስቶስ ዘመኖም እግዚአብሔር አቦ አቤትካ ዘመኖም ኣብ ህልውናኻ ዘመኖም እግዚአብሔር አቦ ኣብታ ጽንዕቲ ኢድካ እግዚአብሔር አቦ ክመላለሱ ክኽእሉስ ጎይታ በኢየሱስ ክርስቶስ መመሊስካ እግዚአብሔር አቦ ከተዕብዮም በመንፈስካ ክትረዶም እግዚአብሔር ንጽልለና ወአቦ በኢየሱስ ክርስቶስ ሲስተም ዘዓለም እዚያ መገዲ እኩያትን መገዲ እግዚአብሔር አቦ ካሕደኛታትን ጠላማትን ከዝ ብሎምሲ አቦ በጎይታ በኢየሱስ ክርስቶስ በመንፈስካን በቃልካን እግዚአብሔር አቦ ታኒጾም ከዓብዩ እግዚአብሔር ንጽሊ በኢየሱስ ክርስቶስ ኣብ ዘመኖም ኣብ ዕድሜዮም እግዚአብሔር አቦ በይንኻ ስኻ ክትከብር ወአምላኽ ሰማይ ስኻ ኣቦም ክትርአ አቦ በጎይታ በኢየሱስ ክርስቶስ ቦም ሓሊፍካ እግዚአብሔር ሓሳባታትካ ሁሉ ከተፈጽም አቦ በኢየሱስ ክርስቶስ ዘም ህያባት እዚኣቶም ስኻ ክትጥቀመሎም ንጽሊ ረድኤትካ ይፈለዮም እግዚአብሔር ቀጽርኹኖም እግዚአብሔር አቦ በመንፈስካ እግዚአብሔር ክትረዶም ናባኻ ማዕቆብናዮም በጎይታ በኢየሱስ ክርስቶስ ሕያው ሽም አሜን ስኻትኩም ብሩኻት ኢኹም ዘመንኩም ይባረኽ ተባረኹ ሰላም አምላኽ ይብዛሓልኩም ቅዱሳን ከመይ ቀኒኹም እስከ ንጎይታ ዝበቅዕ ሰማያት ክኸፍት ዝኽእል ዕልልታ ምስጋና ጣቕዒት ኢየሱስ ክርስቶስ ጎይታ እዩ ኣብዚ መጽየ ዘለኹ መተንባህታ ክህብ ኢለ መጀመርታ ከም ትወትሩ እንገብሮ ናይ ሎሚ ሶሙናዊ ጥቕስና ካብ መጽሓፍ ሮሜ ምዕራፍ 12 ጥቕሲ 10 ክኸውን ማለት እዩ تقال دما خمزيبل نحد حدكم بمكببار إنا تقادمكم بفقري أحوات نحد حدكم بلوهات تفاقر يبل آمين آمين ده نخلنا بلوهات بمكدام بفقري متزازنا نحد حدنا مكببالين يخون لنا يا دحريو مزمران قويتا بارخكم كبلي دلي أبتت صبح سماياتكم قويتا يخفتلكم كل ممللاسكم كاب حقفو كاب فقرو زتل عليك خون ጸሎተዩ ሓራይ ካብ ዝቐጽልና ኣጋይሽ እንተሊኹምና ንመጀመርታ ግዜ ኣብ ማእኸልና ዝተረኸብኩም ክንላለየኩም ጥራይና ኤዳውኩም ከተርእዩኒ ጎይታ ይባርኽኩም እሺ ዌልካም ቴንክ ዩ በዚ ያለውና ዲዮም ኣጋይሽ ሓግዝዎም በዚ ከለውና ዲዮም ኣጋይሽ መጀመርታ ግዜኹም ኣብ ማእኸልና ዝተረኸብኩም حراي أبز خلونا ديم بس شاف كلنا ديم
እሺ ባርከስ ሎሚ ሓንቲ ጋሻይና ተቀቢልና ዘለና ተንሲኪ ሽምኪ ካበይ ከም ዝመጻኺ ክትላለይና ሽመይ ናሄም ይባሃል ናሄም ቢንያም ካብ አዲስ አበባ ይመጽ ቋዳሓን መጻኺ ጎይታ ይባረኽኪ ባርከስ ወርትግ ኣብዚ ትሪዮ ደለኺ ቤተ ክርስቲያን እና መጻኺ ክትሓብሪ ክትገልገልን ከተገልግልን ፈቃድ አምላኽን ፈቃድ ናይ ዝማሕበርን ዝምዃኑ ክነግረኪ ደፈቱ ብምቕጻል ራእይና ከምዛ ኣብዚ ንሪኦ ዘለና ንምድርናን ንህዝብናን ናይ መሰረት ፈውሲ ምምጻእ እዩ እዚ ማሕበር እዚ ድማኒ ኤቤኔዘር ኩለንትናዊ ፈውሲ ናይሮቢ ኬንያ ተባሂሉ ይጽዋዕ ማለት እዩ ካብዚ ብምቕጻል ክልተ መተንባህት ኣለዋኒ ተሓንቲ ክትምዝግቡለይ ደስ ይብለኒ ማለት እዩ ኣብዚ ወርሒ እዚ ወርሒ 7 ካብ ዕለት 15 ጀሚሩ ክሳብ ዕለት 17 ከምቲ ወትሩ ኣብ 3 ወርሓዊ ንገብሮ ናይ ጾምን ጸሎትን መደብ ክህልወና እዩ ኣብ ዝሓለፈ ኢድ ኣምላኽ ብዝብል እናረኣና ጽቡቕ ዝኾነ ግዜ ነይሩና እዩ ቅድሚ 3 ወርሒ ማለት እዩ ሕጂ ድማ ከምኡ ክኾነልና ግዜኹም ከተመቻችኡ ከምኡን ርእስኹም ከተዳልው ንዕለት 15 16 17 ዕድመ ናይ ዝማሕበር እዚ ማለት እዩ ኣሜን ኣሜን ዶ ናይ ዝወርሒ እዚ ዝብል ዘለኹ ረቡዕ ሓሙስ ዓርቢ ክኸውን እዩ ማለት እዩ ብምቕጻል ሓንቲ መጽሓፍ ኣብ ኢደ ኣላ እዚኣ መጽሓፍ እዚኣ እውን ኣላትና ማለት እዩ እዚኣ ብፍራንሲን ሪቨርስ ዝተባህለት ጸሓፊት ዝተጻሕፈት መጽሓፍ እያ እዛ መጽሓፍ እዚኣ እዛ ጸሓፊት እዚኣ ብዙሕ ናይ ፍቅራዊ ጽሑፋት ጽሒፋ ነይራ እንተኾነ ካብታ 1986 ዓመተ ምህረት ንጎይታ ዝተቀበለትላ እዋን ግን ናይ መጀመርታ ጽሕፍታ ኣብ 1991 ዝጸሓፈታ እዚኣ ረዲሚን ላቭ ትብል ማለት ተበጃዊ ፍቅሪ ዘርእስታ ዝጸሓፈታ ግን ኣብ 1991 እያ ልዕሊ 3 ሚልዮን ኮፒ ተቀዲሓ ተሸይጣላ ከምኡ ድማ ልዕሊ 30 ቋንቋታት ተተርጉማ ኣላ ማለት እዩ ጸሓፊኣ ዶክተር ምሕረት አብ ዘርአ ዳዊት ማለት ሓዉ ንብእምነት ዘርአ ዳዊት ወይ ድማ ንውሉዶም አቶ ዘርአ ዳዊትን ወይ ዘሮ ማእዛን ኣብ ማእኸልና ዘለዉ ወዶሚ ማለት እዩ እስከ ድምቕ ዝበለ ጣቕዒት ካብለይ ሞነቶም ወለዲ ታ ጽሕፍቲ ካብ መጽሓፍ ሆሴዕ ዝተወሰደት ኮይና እንተኾነ ግና ብፍቅራውን ብልብወለዳውን መንገዲ ዝተጻሕፈት እያ ንብዙሕ ሓዳር ዝጠቐመትን ንብዙሓት መጻምቲ ድማ ንመጻምቶም ከመይ ገይሮም ከም ዝሕዙ እተርኢ መጽሓፍ እያ ማለት እዩ ኣሜን ስለዚ ኣብ ደገላትኩም ብሽሕ ሶሪ ናቕፋ ክብል ሓሲበ ሺሊንግ ኣብ ደገላትኩም ድሓር ክትወፅኡ ከለኹም ካብ ሳባ ክትወስድዋ ትኽእሉ ኢኹም ኦኬ ሕጂ እምበኣርከስ ናብቲ ናይ መወዳእታን ክቡርን መደብና ቃል ኣምላኽ ክንከይድ ኢና ንሎም መዓልቲ ኣብ ማእኸልና ተረኺቡ ብቃል ኣምላኽ ዘገልግለና ሓውናን ኣገልጋሊናን ፓስተር ሰሎሞን በርሀ ካብ ኢትዮጵያ ክኸውን እዩ ዌልካም ፓስተር ጣቕዒት ከመይ ጌርና ኢና ንቕበሎ በረኸት ተቐቢሉ ክመፅእ ኢሉ እዩ ጎይታ ይባርኽካ በሉለይ እስከ ሰላም ኣምላኽ ንዓኻትኩም ይኹን ተዚያ ሸክረኩም ንስተርተብላ ነቲ እግዚአብሔር ይበቅዒ ኢልኩም ንዑ ምስከድኩስ ክስዋዓሉ ክህወ ኢልኩም ዘምጻኹሞ ፍረኽናፍርኩም ዕልልታኹም ጣቕዒትኩም ዘይቋርጽ ምስጋናኹም ንኣምላኽ ኣማልኽቲ ስክሃብዎ ወሲኽኩም ሃቦ ነቲ ዝግቦ ንጎይታ ጎይቶት ንንጉስ ነገስታት ነቲ ዘሎ ዝነበረ ተመሊሱ ዝመጽእ ኢየሱስ በዓል ናዝሬት ይግቦ ስለ ዝኾነ ካብዚ ንላዕሊ ዕልልታ ምስጋና ምስጋና ንሱ ንጉስ እዩ ንሱ ኣምላኽ እዩ ንሱ ተበጃዊ እዩ ንሱ ኣቦ እዩ ንሱ ጓሳ እዩ ንሱ ንጉስ እዩ ንሱ ዘሎ ዝነበረ ተመሊሱ ዝመጽእ የዒንቱ ከም ሓዊ ሃልታ ሓዊ እዩ ኣሜን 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 ድምፁ ከም ብዙሕ ማያት ኣሜን ኣሜን ትርኢቱ ከምታ ብሓይሊ ተብርህ ፀሓይ ኢየሱስ ይፍለ እዩ እሱ ንጉሰ እዩ ንሱ ኣምላኽ እዩ ንሱ ጎይታ እዩ በኢየሱስ ክርስቶስ ስም አሜን መጽሐፍ ቅዱስና ደዊልና እንከለና መዝሙር 91 አውጺና ከነነብቢና በሐባሪና ከነንብቦ መዝሙር 91 ይመስለኒ ናይ ኩል ግዜ ኮንፌሽንና ስለዝኾነ
بحبار كان ببون كلنا أزيد صبغ نجر كرغبلوينا مزمور تسعة حدن حج خنا نببن كلنا نتي سالساي سب نداويت كم خلاوتينا كم نرسنا غيرنا خنا نبوينا أوتيكم تخينكم جمر بالوني هراي مزمور تسعة حدن كاب كسر حدا مساي أنببو أبصقعي اتلعول زحدر أبصلال اتخل زخل ينبر نجزياب هير صقعي أردي زوكلو أملاخيو أبلو اللهو كام متصوري حداناي كابزت ففيرا كناقفني ومو بقل قليو كقول ببني أبتئت أغنافو كتصقعني كركبي حقو والتان تصقعينيو كاب سنباد ليتي كابت بمعالت زورور فلاصعة كابت بسألما زخيد فيرا بقطر زبادم حمام عايك فرحني أبتقي شح أب يماني ألفي كود قيم عبايقنا عايك بتصحنيو بعين تيتراي كتمتو رسيان زرخبو مستا كريه قويتا نسخا معقوبيخا إيلكا مو نلقول متأقعي سلز قبركو كي زبلا أي رخبننيو سقايونا بدنكواني عايك قربنيو أب كل من قديك حلوني نملأغتو يززليو أقريب مني خيين كفسي أب لعلي داوم يسأروني يوم أب لعلام بسان تمنن كخيد شدنا بسان قبلن كرقصي أطبيقه سلزفكركو كان ناقفني نسمو سلزفلتكو كالعلني كتصوعو نيخو كبلا كمال سلي بسببا مسايك خون كان ناقفنن كخبرننيو نوح إدما كتأقبي مدحانون كريه آمين كبرابو كفلو እግዚአብሔር ይባረኩም ስሙ ብሩኽ ይኹን አሜን አሜን ሎሚ አማኸልኩም ክርከብ ዝረዳእኒ ዝደገፈና አምላኸይ ከመስግኖ ይፈቱ ካብ ነዊሕ ኣብ ዝኽህሉ ይናፍቕን ይደልን ነይረ ሎሚ እግዚአብሔር ዕድል ሂብኒ ፓስተር አኽሊሉ እግዚአብሔር ይባርኮ አገልገልቲ ሽማግሌታት ቤተክርስቲያን እግዚአብሔር ይባርኩም ነዚ ዕድል ስለዛብኩምኒ ባባ ስለዝረአው ደስ ይልኒ ብዙሕ ናፊቀካ ነይረ ማሚ እግዚአብሔር ይባርኪ ደስ ይልኒ ደጊሙ ዘራኸበና አምላኽ ሕጉሴ አሜን አሜን ብዙሓት አና ፓስተር ሰሎሞን በርሄ ዝበሃል አገልጋሊ ማሕበር ሙሉ ወንጌል አስመራ ዘገልግል بدحريو دما أب good news church أبدي سابا يقلقل ثانيه حج دما بين زر church يقلقل هالله صباح دما بكاله خيده زيابير كرد عني نعي مسكونا عمين بلو لي هلا تزيلكم على خبل سلز جدد السخم بلو لي زيابير مسكن سلز رأخم دس يلن الله واو بزحت دس لني good news بزلوا وملاهم مسكن واو إما حوي سلام ميكي زاوير يباركم أبو شعبت واو قال لي دم بتلا زاوير مسجد بزون اللهم زير أخوكم واو ثانك يو سلزر أخوكم كلكم دسيلن الله ثانك يو سمك بارخ زاوير بارخ آمين سلزي لومي أنا مهارو تمرتي قبل بيزلو كغير زي كالكو ملغتيو بتقرينيا أبشو حتى church سبيخي له بمحرنيا بسلسة church سبيخي له أزي تأكوت كستاي قبل زاوير بارخ سلازي لومي سبكت وي تمرتي وي وهذا بلا وي بجريك وي إبرايست كدنا جركم زي كونه بتسمعوا تقرينيا أمين كبلكم كسبخي وي حراي وينبي قال قبرو امين بلو تخبابيدنا ينمهرنينا لومي سمي بارخ سلازي ملختي سقع زود انت خيلكم هيتوصو نمنتاي افرق انتوصيكم اتملختي حدغنيا سلازخونه نمنتاي تچبيتكم وطرايكم نز ملخت تحزوا تخلو ناي تمرتي عرستي صلال املاح زبليو جن
أبي أصليل كاللخا فتش زبل دماء كم ملكة حتو بقول نرتقبروا لتخليهم أبي أصليل كاللخا فتش زبل لما أنت بملك حتو تحزوا دلي زلخو صلال زمر مر نجر سلزخونه دليخا رخيبكا ويكتل قسلو أو ويمسو ختنبر فتش كاخترخبو سلزلكايو كمتي أمزمور زنبمنايو صلال أملاخ زبل أبلع لينا نيرنا قدمتي نابتي ملغتي متاوي صلال انتا يوزبل ناتي ديفينيشن زهابكو نعوخ قلصي صلالن تغرينيا طعميو انا كتردالون صبغيو اسك صمم يلكم تغرينيا طعم يبلو يا تغرينيا طعميو كم زحنتي قنا فيلم خطرق انياسي نسابعاس ودي تبلو اباتي غلغله تبلو وانت انت وريد كلهم بمحرنيا تزارب النزلق تبلاس تغرينيا نفقي يكون يلاتو وخرقصك خلخو بمحرنيا ديارقصك بتغرينيا دو يكون كون حراب بلكيلوا اجي نزي اسبكت زي بمحرنيا خسبخ كيدس صلالن صلالوتن كفلال يلوم دلي ግን በመሐርኛ ጽላል ጥራይ ዘለው ጥላ ዝብል ጥላ ነው በቃ ካለ መተርጎም ይብሉ ትግርኛ ግን ጥዑም እዩ ጽላል ትብል ጽላሎት ትብል ንዖም ግን ነታ ጽላሎት ከረዲለ ልቼ ደሌ ጽላሎት ሰሪሕ እዚ ጽላሎት እዩ እዚ ጽላል እዩ ኢለ አረደም ንዓኹም ግን ከይደኸምኩ ጽላሎን ጽላሎትን ይፋላለዩ ተረዳያትኩም ዳ በቃ ቀላል እግዚአብሔር ይባርከኒ ኢየሱስ ጎይታይ ጽላል ማለት ኣብ ልዕሊኻ ዝኸውን እሞ ብጽልኡ ዘምብረካ ኃይል እዩ ጽላል ማለት ኣብ ልዕሊኻ ዝኸውን እሞ ብጽልኡ ዘምብረካ ኃይል እዩ ጽላል እንተ ትጽሊልካሉ ፈቲኻ እንተ ጽሊልካሉ ከም ትንሱ ዝደልዮ ከምብረካዩ ከሞ ከዛረበካዩ ከሞ ከወስነካዩ ከሞ ከመላልሰካዩ ጽላል ጽልዋ ስለዝኾነ ፈቲኻ ተኣትወን ጸሊኻ እትወጸሉን ኩል ግዜ ኣብ ልዕሊኻ ኮይኑ እንታ ክገብር ዝኽእል እዩ ከምብረካ ዝኽእል ጽላል ጽላሎት ኣይኮነን ጽላሎት ብዝቐረብካዮ መጠን ይሃድም እዩ ከጸጋዓካ እውን ኣይክእልን እዩ ጽላል ግን ፐርማነንት ፕሌስ ኣለዎ ቋሚ ስፍራ ኣለዎ ፈቲኻ መጺኻ እንታይ ትገብር ኣብኡ ተኣቱ እሞ እንታይ ይገብረካ ወይ ይዕቆበካ ወይ ድማ ይጸቕጠካ ካብቶም ደቀና ክዛረቦ ዝጸንሑ ጥቕሲ ምሳሌ 18 ስም እግዚአብሔር እንታይ እዩ ጽኑዕ ገንቢ እዩ ጻድቕ ድማ ጎዩ ኣብኡ ይዕቆብ ይኻዶ ስም እግዚአብሔር መዕቆብ እንተኾይኑሲ ጎይኻ እንተ ተዓቂብካሉ ይዕቆበካ ንዓዕቆበን እንተልካዩ ኣይኮነን ጎይኻ መጺኻ እንተ ኣቲኻ ፈቂድካ እንተ መጺኻዮ ንሱ እንታይ ዝኸውን ይዕቆበካ ዘጓይን ከለካስ ተኒሕካ ተሓቦኸ ተሰንምንካስከ ተኤርትራውነትከ ኣይሰርሕን እዩ ጎይኻ እንታይ ግበር ናብ መዕቆቢኻ ህደም ነዊሕ ፍልይ ኢልኩም ከንኩምሲ እዛ ዝበልኩኹም ኣይተረዳእትኩም ስለዚ ገለገሊዩስ ብናይ ኣስመራ እናተርጎምኩም ስምዕዎ ጎይኻ ትዕቆበሉ ነገር እዩ ብዛዕባ መናፍስቲ ክዛረብ እንከሎስ እቲ ዘጽልለሎም ካባታቶም እንታይ ኮይኑ እዩ ኣልጊሲ እሞ እንታይ ሆነ 1210 ሕጂ እቲ ዘጽልል ኣብ ዘይብሉ እንታይ የለን ማለት እዩ ፕሮቴክሽን የለን ሓይሊ የለን ናይ ምግባር ዓቕሚ እውን ኣይርከብን እዩ ናይ ኢየሱስ ክርስቶስ ናይ መወዳእታ ስራሕ ክጅምር እንከሎሲ መንፈስ እግዚአብሔር ምንታይ ኢሉ ኣብ ልዕለ እዩ ኣሜን ይኻድ ኣብ ልዕሊኻ ክኸውን ከሎ ንሱ እንታይ ይገብር ንስራሕ ኣባኻይ ማለት እዩ ኣሜን ስሙ ብሩኽ ይኹን ስለዚ ናይ ጽላል ትርጉም በዚ ናተይ ኮንቴክስት እንታይ ሒዝናዮ መጺና ንኣትወሉ መጺና ንዕቆበሉ መጺና ኣብኡ ነጽልለሉ ስፍራ ስለ ዝኾነ ጽላል ፈቲኻ ተኣትዎም ነገራት እዮም ከምቲ ኣብ ሮሜ 6 ካብ 13 ጀሚርና እንተንቢብና ነተምኒቱ ምንታን ከይትግዙስ እንታይ ትኹኑ
ما يسلطن قبل عليكم ما يسلطن يجزا يبل شوخه تحت حقين تحت تصقان زبلالو كلت يوم فتيخه انت اتيخه يوم كم تنسوم زخن وزنبروخاي كم حقن كم تصقان كتنبر مرجانا يمني ناتكايو ስለዚህ ጸጋ ይሽን እንተልካ ኣብ ትሕቲ ጸጋ ተዕቆብ مسعقوب كادما ጸጋ ከም ትርሱ የምብረካ ትሕቲልኩም እንተ አንቢብኩሞ ንኽትግዝ ወይልኩም ፈቲኹም ንትህብዎስ ታይኮንኩም ባሮቱ ምዃንኩም ኣይትፈልጡ እንዲሆም ይኸዶ ፈቲኻ ርስኻ ስለትህቦ ኣብ ልዕሊኻ ዘጽልል ነገር ዘበለ ኩሉ እንታይ ገብረክ ይገዝኣካዩ ይመልከካዩ ስለዚ እዚ ጽላል እዚ ሎሚ እንሪዮ ጽላል ዝህደመሉን ናሃድመሉን ጽላላት ዝህደመሉ ጽላል አሎ ናሃድመሉ ጽላል አሎ እቲ ዝህደመሉ ተዘይ ሃዲም ካሉ ጽላል ከም ትንሱ ዝደልዩ ይዘምብረካ ተባሂልና ምሽሐከ እንተ ዘይ ሃዲም ካሉ እቲ ጽላል ከምቲ ዝኾነ ይዘምብረካ ስለዚ ምህዳም ናትካ ውሳኔዩ ናትካ ምርጫ እዩ አደም ካንከ ብኸሙ ክትነብር የገድደካዩ ሃዲምካ ትዕቆበሉ ድማ ንሱውን ናቱ ናይ ምንባር ሲስተም ስለዘለዎ መጽኦም ንዘዕቆቦ መጽኦም ኣብ ትሕቲኡ ንዝኣቱ ከም ንሱ ከምብሮም ዝደሊ የምብረካዩ ስለዚ ንሎሚ ናሃድመሎምን ናሃድመሉን ጽላላት ክሪና ሓደ ሰብ አድራሻ ቀይሩ ሎሚ ሰለስተ ሰባት አሜን ኮይንልኩም አሎ ሓደ ሰብ አድራሻ ቀይሩ ሓደ ሰብ ለውጥ ኾነልዩ ሓደ ሰብ ሃዲሙ ኣብ ዘተኣመምን ጽላልካትዩ ሓደ ሰብ ሃዲሙ ናብቲ ክዕቆበሉ ዝግባእ ክበጽሕ አሜን አሜን ስለዚ ናብቲ ናሃድመሉ ቅድሚ ምርአይና ነቶም ናሃድመሎም ክሪና ስለዚ አፍርቂ ትኺዱ ነቶም ናሃድመሎም ክንዘራረቢና ነቶም ናሃድመሎም ጥራይ ሒስኩም ተወጺኹም ሃደምቲ ጥራይ ኮይንኩም ይኹም ናበይ ተሃድሙ ከይፈለጥኩም ጉያ ጥራይ ክኸውን ይናብራኹም ስለዚ ምህዳም ጥራይ ዘይኮነ ናበይ ተሃድም ምፍላጥ ድማ ጽቡቕ እዩ ስለዚ ንሽተይ ጽምም ኢልኩምኒ ዕድል ተይብኩምኒ ኩለን ተዝሉኒ ከዛረበ ናሃድመሎም ጽላላት ቀዳማይ ናይ ኪልዓው ጽላል ናይ ኪልዓው ጽላል ኣብ ቀዳማይ ነገሥት 19:4 ናይ ኪልዓው ጽላል ክትርጉሙ እየ ኪልዓው እንታይ ምዃኑ ዘይትፈልጡ ዘምናኣሽቱ ኪልዓው ከጽልል ዘይክእል ንእሽተይ ገረብ እዩ እንትርፎ ንትኪ ንምንም አይጠቅምኒ ወርወር የብሉ አንድ የብሉ ገለ የብሉ ንእሽተይ ገረብ ክልክዕ ኸናይ ዜን ማለት እዩ ግን ጽላል ዘይብሉ ክንሱ ፈትዮም መጽኦም ንዘጽለሉሉ ከምቲ ንሱ ዝደልዮ ይዘዛርቦም ናይ ኪልዓው ጽላል ሞትካ ዘተምኒ ጽላል ሞትካ ዘተምኒ ጽላል ኣብ ቀዳማይ ነገሥት ከምቲ ኩልኩም ታሪኽ ዝተፈልጥዎ ናይ ኤልያስ ታሪኽ ኣሎ ብዙሕ ዓበይቲ ነገራት ገይሩ ክንሱሲ ብንእሽተይ ናይ ፍርሒ ዲክለሬሽን ሃዲሙ ኣብ በረኻ ከጽልል ናብ ዘይክእል ጽላል መስዓተወ ኪልዓው ናቱ ናይ ጸሎት ኣርእስቲ ኣለዎ ናቱ ናይ ጸላልያ ስታይል ኣለዎ እንታይ ገብር ጥቕሲ የምጽእ እሞ እንታይ ገብረካ ወዲኢኻ ኢኻ ኣኺልካ እዩ ካብ ማንም ኣይትበልጽኒ ኢኻ ምኸድዕሸካ ብለካ ናይ ኪልዓው ጽላል ሞትካ ዘተምኒ ግን መንፈሳዊ ስፒሪቹዋላይዝ ይገብሮ እሞ መንፈሳዊ ጥቕሲ ጠቒስካ እንታይ ክትገብር ራእይኻ ክትድርቢ ነገርካ ክትሓድግ ዝገብረካ ጽላል እዩ ሕጂ ጥቕሲ ጠቒስኩም በቃ ካብ ኣቦታተይ ኣይበልጽኒ ውሰደኒ ናብ ምባል እንታምፂኩም እቲ ጽላል እዩ ከምኡ ኣቢልኩም እስካብ ወፂኹም ፈትንዎ ወፂኹም ፈትንዎ እሞ እታ ጸሎት ተደጊምኩማ ክትርእይዎ ኢኹም ተኣለይሉ ካብቲ ዘለኹሞ ሲቹዌሽን ካብቲ ዘለኹሞ ኩነታት ውፅእ ኢልኩም እንታይ የጸልይ ኢልኩም ዋላ ተፈትሽኩሞ ዋ ንምንታይ ይመውት እዩ ዘብለኩም እቲ ዘለኹሞ ኩነታት እቲ ነገር ግን ካብ ኣቦታተይ ኣይበልጽኒ ውሰደኒ ንማለቱ ኣይትኸድን ኢኺ ዋጋ ክትከፍሊ ኢኺ እታ ጸሎት ኣይትሰርሕን እያ ናይ ርሰ ፍትወት ጸሎት ስለ ዝኾነት ማለት ግን እቲ ጽልዋ ስለ ዝኾነ ከምኡ ዘዛረብ ዘሎ እንታይ ግበር ውፅእ በል እግዚአብሔር ደልዩ ዘይሰንከቶ ዘይቀድሖ ማያ ኣብ ልዕዎሲ ተመሊሱ ኣብ ክድቅስ አንታ ንኽትወፅያ እዛ መግቢ እዚኣስ ንኽትወፅያ ተዋሂባትካ ብላዕስተ ውፃእተ ደጊሙ በሊዑ እንተ ወፀስ ናበይ ከዱ ናብ ጽላል በዓቲ ናብ በዓቲ ኣትዩ ድማ ተመሊሱስ ከም ቀደም መሲልዎስ ክንበ ፈቲኑ
أتعت بعت خنكا تفتنا تنبيت جيجا أخذكون سلزي وتي خي أخذ فتنا زلكا بعنت تنبيت شو عتش جيجا تنبيت هكاي بعنت تنبيت كوي شو عتش جيجا تنبيت أما حلالفو إلياس حساو نبي إلكم حج بوست مقبركم ونيركم كم قدم تزخو نيرو نكو فيسبوك عينا برن برشو بعنت تنبيت نتايلو بين يتريفا كلهم تسأنيتهم يلو نو إلياس إذا جيجا زاربة كازلو أب تحت بعت مخان كايو تسألي كازلو سلزي وصع عمو أبكر ما يعب تخرن ترى تنبيت كاخعرة رأي كاخعرة مسأي كاخعرة سي وصع نزل كنا تاس وصع الليلو وصع الليلو جن نمرم تاخونك أنت قبري مش تاس مويتي لك إن الكايو أي موتن مش كستو مويتي لك أي موتن شوكا أريمو زقصل أملاخ يزلك هانتس تراين تاجبر فتو كابت تسألي كازلو كابت موت كزمنة كازلو تاجبر كتوت فتو أمبر هاوسيو أريمو أبكرميو دوزبل أبو يزلنا أريمو خقصلن نيس كبلو بحنت قدلت بلو بحنت جيجا بلو موتي منني تعريمه بلو كقصل فقدني آمين دو وصع قداب قدما يترايلو فتيو مسوصة كالوت حسوت نبيات بعل من قطقات مدري بعل حو من داد بعل نوصي بقدميو حليفهم هاي سمعكم حج وص اندي كاب تسألوا وص اندي كاب تزدناغر وص اندي حجي انت ولا قروب تخون انت حقنيا يللي عيلو ستيل سمول فويس مسمصاتيلو زي انا እግዚአብሔር ድምጽ ይሉ ማለት በኢየሱስ ስም ፈቴ ወጻለሁ በሉ ንስከ ፈቴ ወጻለሁ በሉ አብትዕት ኺላዓ ወይጽልል ይበሉ አሜን ዶ ሞትኩም ዘተምኔኩም በቃ ዘብለኩም ራይኹም ዘደርቤኩም ነገር እንታልዩ ኖ ገለሲ ዘይጽብቕ ጽልዋስ ሓዲርንሎ ዘይጽብቕ ጽልዋስ መጺንሎ ከባቢ ይፈትሽ ሕጂ ጸሎትና ኸንፈትሽ ሕጂ አበያ ጽሊል ካለኻ ንምፍላጥ ጸሎትካ ተፈትሾ ውሳኔኻ ተፈትሾ ዘረባኻ ተፈትሾ ኣብ ከባቢኻ ይኸውን ዘሎ ተፈትሾ ስለዚ ኤልያስ አበይ ከም ዘሎ ንምፍላጥ ጸሎቱን ትንቢቱን ምፍታሽ ጥራያ ጸሎቱ ጌጋ ትንቢቱ ጌጋ ሽዑኸ እግዚአብሔር አሪሞ አውፂው አምላኽ መስከን አሜን አሜን ስሙ ብሩኽ ይኹን ኢየሱስ ጎይታይ ጸሎትካ ተተበላሽው ጸሎትካ ተስፋ መቁረጥ ሕሰብዎሞ እና ኤልያስ ነፍሰ ምፍታው ናይ እግዚአብሔር ሐሳብን በበይኑ ምዃኑ እግዚአብሔር እኮ ሞት ከይሪ ይድሌቱ ሞት ከይጥዕም ሐሳብ አምላኽ ንኤልያስ እሱ ግን ንኤልሳዕ ሒዙ ንሓዛኤል ሒዙ ንየው ሒዙ ሲ ክመውት አይትመውትኒ ኸይሉ ራእይኸ ሒዝካ አይትሞትን ይኸይ ዘይወዳእኻዮ ነገር ኣለካ ዘይስራሕካዮ ነገር ኣለካ ዘይፈጸምካዮ ነገር ኣለካ አይትመውትኒኻ ክቕጽል የበሉን እስከ አሜን ስሙ ብሩኽ ይኹን ኪላዓው ከምኡ እዩ ዝገብር ስለዚ ንኺላዓው ፈቲኻ ምህዳም ጥራይ ዘዋፃካ ካልኣይ ይጽላል ናይ ጉልዒ ጽላል ዮናስ ምዕራፍ 4 ናይ ጉልዒ ጽላል ካብ ቁጽሪ 6 ጀሚርኩም ተኣንቢብኩሞ ተረኽብዎ ኢኹም ናይ ጉልዒ ጽላል ድማ እንታይ ዝገብር ሞትካ ጥራይ ኣይኮነን ዘመኔካ ሞት ብዙሓት ይዘመኒ ናይ ጉልዒ ጽላል ንዓይ ኣይሰለጠን ንዓኻውን ኣይስለጥ ንዓይ ኣይኮነን ንዓኻውን ኣይኹን ኣነ ኣይኮነለይን እስኻውን ኣይኮነልካን ሓሳድ መንፈስ እዩ ዝተወገ ይኹን አሜን በቃ ኣነ ምሻይ ትንቢተይ ኣይሰለጠትን ኣነ ናይ ኣምላኽ ሰብ እንተኾይነ እዛ ከተማ ትገለባበጥ ገለመለ ኢሉ ሲ እስኻ ናይ ኣምላኽ ሰብ ኢኻ እዛ ከተማ ድማ ኣይትግልበጥን እያ እስኻ ናይ ኣምላኽ ሰብ ምንታን ክትበሃል ሲ ኣነ ነዛ ከተማ ክግልብጣ ዲ ኣይገልብጣን የማኖም ፀጋሞም ዘይፈልዩ ልዕሊ 120 ዝኾኑ ሰባት ይድንግጸሎም እየ ምሕረተይ ከሪዮም ጸጋ ክካፍሎም እምበር ክግልብጦም ኣይኮነን እቲ ትንቢት እሞ ኣነ ነቢ እንዴ هو نبي مو تنبيتي كما يخوني تفصموا تمحيرهم تودع انا املاخ سبتو خينا كريك لي سرحك انت ترينني خا معرض املاخ يا عبد امين سمو بروخ يخون ኢየሱስ ጎይታዩ
እግዚአብሔር ናይ ሰባት ነገር ክብል ክልቲኡ ብጽቡቅ ክወስዶ ይኽእል እዩ ኣምላኽና ተኣምረኛ ኣምላኽ እዩ ግን ኩሉ ግዜ እዚ ጽላል ኣብ ትሕቲ ጉልዒን ተጽሊልካ እንታይ ዝገብር መሲልካ ኣይደኸምካ ኣይተኸልካ ኣይሰርሐካ ግን ኣኸ ናይ ካልኦት ውድቀት ንምርኣይ ምንም ኣይተድንግጽ ኒኻ በቃ ኣናይ ኣይኮነለይን ምሽ ናይ ኣኸውና ኣይኮነልካን ናይ ኣይሰለጠን ምሽ ኣኸውና ኣይሰልጠካን በቃ ኣነ ተዘይኮይንለይ እስኻውን ኣይኮነልካ እናበለ እጂ ከምኡ ዓይነት ሓሳብ ከምኡ ዓይነት ጽልዋ ወይ ድማ ከምኡ ዓይነት ሓሳብ ዘለዎም ሰባት ተኾይኖም እንታይ ክትገብር ክትሃድመሎም ጥራይ ዘለካ ንምንታይ ብሕሳደ ሒዞምኻ ስለ ዘለው ከባቢኻ መጻኢኻን ከጸልምትዎ ስለ ዝኾኑ ህደመሎም ሃደምካ ናባ ትረኽባ ህደመሎም ንምንታይ እሶም ክቕየሩ ኣይክእሉን ካብቲ ጸሊዎም ዘሎ ዝተላዕለ ከማይኩን እዮም ዝብሉኻ ከማይኩን እዮም ዝብሉኻ ይግበሩ ይእሰሩ ክእሰሩን ከለው ከምዚ ጉድጓድ እዩ ብላዕሊ ጌታ ኣለዎ እቺ ናይ ኩላን ሃገራት ማዕጾ ኣለዎ ናይ ኢትዮጵያን ናይ ኤርትራን ግን ማዕጾ የብሉን ክፉት እዩ ሕጂ ሓደ ካፕቴን ቪዚት ክገብር ከሎ ሪእዎ ገሪሞስ ናይ እዚኦም ማዕጾ ኣለዎ ናይ እዚኦም ማዕጾ የብሉን እንታይ እቲ ምኽንያት ኢሉ ሓቲቱ ምስ ሓተተ እዚኦም ሓደ ክሃድም ተደልዩ ይሕንግርዎ እሞ ደፍዮም የውፅዎ ወፂኡ ንሱ ድማ ገመድ ሒዙሎም ይመጽእ ተሳሒቦም ወፂ ኢሎም እዚኦም ከስልስ እዚኦም ሓደ ክወፅእ ምስ ተፈተነ ኢሉ መን ወፂ መን ክተርፍ ኢሎም እግሩ እዮም ዝሕዝቦ ኢሎም ንሓድሕዶም እዮም ዝተሓላለው ንሓድሕዶም እዮም ዝተሓላለው ስለዚ ነዚኦም ዋርዳ የድልዮምን ኢሎም ካብዚኦም ዝሃደመሎ ድዩ ሓዲሙ ይፈልጥ ዶ ኢሎሲ እወ ዝሃደሙ ሓደ ክልተ ኣይሳኑን እዮም ንሶም ድማ እንተሃዲሞም ኢሎ ወይ ኣፍንጫ ሰይሮም ኣለው ወይ ገጽ ኣበላሾም ኣለው ተሰባቢሮም እዮም ዝወፅእ ኢሎ ሽዑ እቲ ዝወፅእ ሰባቢሩ ስለ ዝወፅእ ተመሊሱ ገመድ ኣያምፃሎምን እዩ ባእገር እዩ ፓስተር ሰሌኮ ምስ ተቐብአ ክስታይ ምስ ኮነስኮር እዩ ወእግረይ ሒስክ ደሞ ካየበልክንን ከመይ ለምለሰኪ ኣይምለስኒ በታ ዝሃደም እኳ ዝሃደም እምበረ በቃ ናይ ጉልዒ ጽላል ከምኡ ዝገብረካ መን ወፂኡ መን ክተርፍ መን ሰሊጥዎ መን ክበኩር በቃ ኩልና ሓደ ንኹን ዝብል ጋኔን በኢየሱስ ስም ይወጋ አሜን አሜን ይወጋ በልወስከ ያ ምውፃእ ተደጋጊፍካ ንኸይትኸይድ ክልስፊ በቃ ኖ ኖ ኖ ኖ ናተይ ኣይሰለጠን እኮ እሞ እንታይ ከማይኩን ኣይከውንን እንታይ ዳ ትገብር ካባኻ ሃድም ኣይመለሰካን ስለዚ ኣብ ጉልዒ ጽላል እንተሃሊኻ በቃ ናትካ ምስላጥ ዘይደልዩ ነገራት ኣብ ዙርያኻ ቃላት በቃ ገለ ከምዚ ሓሲበ ኣለኹ ክትብል ከለኻ ንሪ በለት ዕውርቲ ዕውርቲ ዶርያ ትፈልጥ እያ ኣይትሪን እያ ንዘላለም ኣነ ግን ክገብሩ እየ ክኸይድ እየ ኣሜን ዶ ካብ ጉልዒ ጽላል ምህዳም ይኹነልኩም ካብ ዙርያኹም ይበተን አሜን ስሙ ብሩኽ ይኹን ብምኽንያት ግዜ ነብሳሰይ ክንሰግር ኢና ናይ በለስ ጽላል እዚኦም ዝህደመሎም እዩ ዝነገረኩም ናይ በለስ ጽላል ኣብ ዮሃንስ ወንጌል ምዕራፍ 1 ዘሎ ናይ በለስ ጽላል ናትናኤል ዘጽለለሉ ጽላል ናይ በለስ ጽላል ድማ ፊውቸር ዘጸልምት መጻኢኻ ዘጸልምት ኮንፌሽንካ ዝገልብጥ ጽቡቕ ነገር ከምዘይትሪ ጽቡቕ ነገር ከምዘይትዛረብ ይገብረካ ኣብ ትሕቲኡ ተጽሊልካ ወላ ጽቡቕ ሓሳብ እንከለካ ናትናኤል እኮ መሲሕ ከም ዝመጽእ ኣንቢብሎ ተነጊርዎሎ ንዑና ሰምዐ ኣውዑ ሜዲቴት እናገበረ ግን መሲሕ መጺኡ እቲ ነቢያት ተዛረብሉ ሕጊ ዝተጻሕፈሉ መጺኡ ምስ ተባለ ካበይ መጺኡ ይብለካ ካብ ናዝሬት ብጀካ ወታደር ብጀካ ሰራዊት ካብ ደቀ መሓረዶ ጽቡቕ ይርከብ ይብለካ ደቀ መሓረ ሰራዊት ኣይስእናን ይምሻ ካብ ጃንሆይ ጀሚርካ بزي وتقدر سجى حجي زي لا دك محرة دك محرة مسبلة كم يسوع زبلة تقواني فوق آمين آمين ولا يتمن كتر الكوسع ولا يتمن كتر يسكا الكوسع
ካብ ትጽልዋ ጥራይ ተገላገል እምበር እቲ ትሪዮ እቲ ዝበልጽ ይኸውን ካብኡ ምስ ወጻኻ ሰማይ ክኽፈት እዩ ካብ ዝዓቢ ነገር ክትርኢ ኢኻ ጀስ ካብ ትጽልዋ ተገላገል ካብ ትጽልዋ ውፃእ አሜን አሜን ወፃእ ክበሉ ንስከ ሃደም ክበሉ ያ አሜን አሜን ድኽም ክትብሉ ከለኹም ፍርዕ ክትብሉ ከለኹም አጆ ኸና አውፃ አጆ ኸና አረ ዝብሉ ፊልጶስ ከም ኢሉ እኮ ናሕረ ደሓን ኣነ እውን ናሕረ ተባሂለ መፅአ ንዑ ረኺበ ተሪፈ ዘለኹ ናሕረ ኢልዎ ንእምነት ዘተባብዑ ሰባት ይሃብኩም ዋላ ብናይ ሰራሕተኛ ስብከት ምትባዕ ይኹነልኩም አሜን ዶ ባዕለይ ዘምፃ እኳ ከይመስለኩም ንእማን ሱራዊስ ናይ መን ስብከት ይሰሚዑ ናይ ሰራሕተኛ ስብከት ሰሚዑ ንእሽተይ ሰራሕተኛ እኳ ኣብ እስራኤል እኮ ነቢ ኣሎ እንታይ ይገብር እሱ ተጸሊልካ ትፍወስ ኢኻ ኢላቶ አሜን አይ ሪሲቭ ገለ ኢሉ መፂኡ ምፅእ ተበለ ናይ ሶርያ ኣፈዋውሳን ናይ እስራኤል ኣፈዋውሳን ተፈላልይዎ ኪድ ኣብቲ ተሓሊልዎ ሲ ኣነ ደኣ መሲልኒ ከምዚ ጌርካ እናዳሃሰስካ ገለ ትፍወሰን ኣይሁዳውስ ለምፂ ክትንክፈልካ ኣይሁዳዊ ሰብኣይሲ ለምፂ ክድህሰሰሉ ናይ ሶርያ ለምፂ ክድህስስ ናይ ኣይሁድ ከመን ኣይትንክፈልካን ኪድ ተሓል ምስ በሎ ማይ በማይ ዳ ማይ ዓደይ ዶ ይጸርን ኢሉ ኪድ ተሓል ተበለስ ማይ ጨሎት በማይ ጨሎቱ ዳሞ ኣድራስለኒ ቀይሕ ኮር ኣለኒ ኣብ ኸይደ ዘይጥሕል ገለ ኢሉ ሽዑ ግን ኣብ ጥቕኡ ነይሮም ሰባት ኣታ ሰባይ ካብዚ ዝገድድ እንተዝብለካስ ኣይምገበርካዮ እንዶ ኢሎሞ እንታይ ማለት መሲልኩም ዝገድድ ምጅላጥ ዝፈልጥ ሰብ ኣሎ እዞም ዕብይ ዝበልና ንፈልጥ ኢና ምጅላጥ ማለት እንዳ ጠንቋላይ ትኸይድሞ ትሕረደልካ ምስተሓርደት ፈርሳን ደማን ተሓዋዊሱ ኮፍ ኣቢሉ ጥራሕካ እዩ ኮፍ ኣቢልካ ብፈርስን ብደምን ገይሩ ይጅልጠካ ሓፅበካ ሽዑኸ ካብታ ተጠብሰት ድማ ኣይኮልሰካ ተጀለጥ እንተዝብለካ ተዓጠን እንተዝብለካ ጠሓል እንተዝብለካ ኣብዚያ ተዘእትወካስ ኣይማት እንታይ ኣላታ እዚኣ እትዊልካ ምውፅእ እንታይ ኣላታ እቶን እንዶ ኢሎ ሓቀ ኢሉ ሓደ ሳሚ ዝበሃል ወዲ ስመራ ኣሎስ ብወልፊ ተሸጊሩ ብወልፊ ምስ ተሸገረ እስከ ገለ ተተናገፈ ኢሎም ኣድራእሲ ወሲዶሞ ኣድራእሲ ክላገፅ መዓት እዩ ኣድራእሲ ወሲዶሞ ኣድራእሲ ድማ ብምራ እንተኣሲርካ ጨምበላ ሕም ዘብሉኻ ሕጂ ፍንው ኣቢሎም ኣውፅእ መሰበልዎ መን ኢኻ እብሎ ኣታ ኣነ ሳሜ ይብል ተመለ ይመልሶ መን ኢኻ ይብሎ ኣነ ሳሜ ሕጂ ረብሪቦ ከምዘይገድፍዎ ምስ ፈለጠ ኣጥሕል ኣቢሎም ምስ ኣውፅዎ መን ኢኻ ምስ በልዎስ ኣነ ሊብቶን ኢልዎም ሊብቶን ኣበይ ሒዝካ ምላስ ኢለ ዋላ ከም ሊብቶን ትሒልኩም ውፁ ፈውስኹም ይረኸብ ጥራይ ኣሜን ዶ ኣይትርስዕዎን ኢኹም እዛ ሕጂ ዝነግረኩም ብውሕድ ፈውሰይ ጥራይ ትረኸብ እምበር ይጥሕል ኢልካ ክትጥሕል ኢኻ እንታይ ኣላተ እቱ ውፅእ ዘተባብዑ ሰባት ጥራይ ኣብ ጥቓኻ ይኹን ኣብቲ ሰራውንዲ ናትካ ኣብቲ ዙርያ ናትካሲ ከምዚ ክገብር ይከኣል እዩ እዚ ክገብር ይቻላል ኣሜን ዶ ናይ ይቻላል መንፈስ በኢየሱስ ኢየሱስ ጎይታ نري يخون ديل كيو أي إذا أكون خندي سبات الشجيرات نعاية تشجرنني تعالي اللي قدا أنا كجبري يخلي يسلطني بالوسكا آمين آمين سمو بروخ يخون هذي نايبل السلالجن كوف في الكعبة صباح كترين كلا كابزي وات كلا كابزا قلقلوت كلا كابزا حدر كلا خبزهم دكي نو እትጽላሊ ኸሙ ዘብለካ ዘሎ ካብዚ ህይወት እዚ ከም ኢየሱስ ዝበለ ጽቡቕ ክወፅዩ ከም ኢየሱስ ዝበለ ብሉጽ ክወፅዩ ጽቡቕ ነገር ኣሎ ኣብ ቅድሚኻ ኣሜን ኣሜን ናይ በለስ ጽላል ግን መጻኢ ዘጸልምት ኮንፌሽንካ ዝገልብጥ ምንም ጽቡቕ ነገር ዘየርእየካ ጸልማት ዝገብር ጽላል ስለ ዝኾነ ካብኡ ምህዳም ይኹነልኩም ካብ ትሕቲ በለስ ምውፃእ ይኹነልኩም ኣሜን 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 ስሙ ይባረኽ ራብዓይ ድማ ካው ዝገደደ ናይሾኽ ጽላል ኣብ መሳፍንት ትጫዓተ
ካብ 13 ጀሚርኩም ታንቢብኩም 4 ኣግራብ ኣእዋም መሮር ናይ ንግስነት ዕድል ተዋሂቦም 3 እቲ ዘለዎም ጽቡቕ ስለ ዝፈልጡ ኣይንደልን ኢሎም ዘይተ ኢሉ ጣዕመ ኢሉ መቐረተ ኢሎም ኣይንደልን ገና ንገና ሰሰው ክንብል ኢልናስ ኣይንደልን ኢሎም ኣብዮም እቲ ምንም ዘይብሉ እሾኽ ግን ቅንዕና ኣለዎ ግን ጨካኒ ቅንዕኑ እንታይ መሲልኩም ንዓ ንገሰና ምስ በልዎስ ቀዳማይ ንዓይ ኢሉ ንዓይ ኢሉ ንዓይ ጽላል ንዘይብለይሲ ንገሰኒ ኢልኩምኒ ንዓይ ለካ ከም ዝብእ ማለት ዝብእ ምሽ ቁኑዕ እዩ ግን ይበልዓካ እዩ ንዝብስ ንኣድጊ ስጋ ጽዒኖም ኮብኩባ ምስ በልዎስ ስኸ ስጋ ተጻዓንክዮ ስጋ እሞ ድማ በይነይ ክኾብክበክ ኢሎ መፍቶተይ ናይ ስነ ዝብእ ዘጽንዑ ሰባት እዮም ነጊሮም ኣነ ይሰማዕኹ መፍቶተይ ዕሾኽ ድማ መጺኹም ባዕልኹም ፈቲኹም ኣብ ትሕቲ ሕገ ይበለይ ክነግረኩም ኢሎ ኢሎስም ኣብ ትሕቲ ጽላለይ ኣጽልሉ እሾኽ እኮ ጽላል የብሉን እሾኽ መውግእ ጥራይ ዘለዎ ኣብቲኣ ተጽልሉ ሽዑ ኸንታ ክትከውን ይኸለ ሓዊ ኸባይ ወፂኡ ይብልዓኹም ናይ እሾኽ ጽላል ድማ ግፍዒ ዘንብር ብግፍዒ ዘንብር ጽላል ሕጂ ኣብቲ ትሰርሖ ኣብቲ ተገልግሎ ኣብቲ ተኣትዎ ኣብቲ ትወፅኦ ብግፍዒ ተኾይኑ ትናብራኻ እቲ ጽላል ዘይጽቡቕ ጽላል እዩ ዝደለኻ ሽምሃቦ ስራሕ ተኾይኑ ኣስብኻ እናለዋወጠ ቢዝነስ ተኾይኑ ውዕል ነገርካ ነቐያየረ ናትካ ነገር ስቂሉ ዝወስድ ተኾይኑ እቲ ጽላል ጽቡቕ ጽላል ኣይኮነን እቲ ምቁራን ጽቡቕ ምቁራን ስለ ዘይኮነ እንታይ ግበር ህደመሉ ውፃሉ ንጽድቂ ይኮነካ ንህይወት ኣይኮነካ ንናብራ ኣይኮነካ እዚኣ ምቁራን ከተፍርሳ ጥራይ ዘለካ ብግፍዒ ዘንብረካ ከምቲ ንያዕቆብ 10 ግዜ ኣስበይ እናለዋወጥካስ ንዓይ ባርያ ጌርካስ 20 ዓመት ኣንቢርካን ኢሎ ኣብ ትሕተይ ተመፂኻ ዳ ባርያ ክገብረካ እምበር እንታይ ደሊኻ ኢሉ ኣምላኸይ ግን የህዲምኒ ኢሉ ባዕሉ ተዘይወፅእ ነይሩ ካልእ 7 ምወሰኸ ስለዚ ፈቲኻ ኢኻ ትወፀሉ ፈቲኻ ኢኻ ትሃድመሉ ሃዲሙ ግን ናብቲ ዕቁቦ ዝኽእል ኣምላኽ እስራኤል ኣሜን ዶ ሃዲሙ ወፂሉ ስለዚ ካብ ዝግፍዐኛ ዝኾነ ሲቹዌሽን እንታ ክትከውን ኣለካ ባዕልኻ ክትወፅእ ክትክላል ከመይ ይነብር ኣለኹ እንታይ ይነብር ኣለኹ እንታይ ሰሪሐ እንታይ የቱ ኣለኹ እንታይ ይረክብ ኣለኹ እናበልካ ፈትሽካ ተዘይሃዲምካሉ ለውጥ ክኾነልካ ኣይክልኒ ኢየሱስ ጎይታን ኣምላኽን እዩ ኣሜን ኣሜን ሓሙሻይ ናሃድመሉ ጽላል ናይ ግብፂ ጽላል ናይ ግብፂ ጽላል ናይ ግብፂ ጽላል ኢሳያስ 30 ካብ ቁጽሪ 2-3 ኢሳያስ 30 ኣብኡ እግዚአብሔር ህዝቡ ንዑ ስለ ዘይሓተቱ ዝተዛረቦ ዘረባ እዩ ኣብ ኢሳያስ 30 ኢሳያስ 30 ቁጽሪ 2 በኃይል ፈርዖን ክትሕይሉ ኣብ ጽላል ግብፂ ክትጸግዑ ኢልኩምሲ ናብ ግብፂ ትወርዱ ኣለኹም ግና ኸነ ዓፈይ ኣይሓተትኩምን ስለዚ ከም ውፅኢት ማለት እዩ እቲ ኃይሊ ፈርዖን መነወሪኹም እቲ ጽላል ግብፂ ድማ ግብፂ ምጽጋዕኹም ድማ መሕፈሪኹም ክኸውን እዩ ጽላል ግብፂ ነውርን ጸርፍን ዘምጽእ ጽላል ማለት እዩ ግብፂ መብዛሕትኡ ግዜ ብዓለም እያ ትምሰል ኣብ ባይብል ሕጂ ብናይ ዓለማውያን ከም ብናይ ኣህዛብ ብናይ ኩሉ ሰብ ከም ኩሉ ሰብ ክትከውን ክደልን ከለኻ እዚ ጽላል እዚ ክብረትን እዚ በረኸትን ኣይኮነካን እዩ እዚ እንታይ ማለት እዩ ብናይ ገለ ሰባት ፌመሲቲ ንስኻውን ፌመስ ክትከውን ኢልካ ትጽጉዖም ብስሞም ስም ክትረክብ ኢልካ ትጽጉዖም ሽዑኸ እቲ ናቶም ጸርፊ እቲ ናቶም ነውሪ ናባኻይ ዝመጽእ እምበር ምንም ዓይነት ክብረት ክትረክብ ኣይትኽእልን ኢኻ ጽቡቕ ስም ይኹን ሞገስ ካብ እግዚኣብሔር እዩ ዝመጽእ ኣሜን ኣሜን ያ ሓቅን ሕያውነትን ይሃለኻ ሽዑኸ እንታይ ትገብር ኢኻ ኣብ ቅድሚ ኣምላኽን ኣብ ቅድሚ ሰብን እንታይ ሞገስን ጽቡቕ ዕድልን ክትረክብ ኢኻ ተቓሊስካ ምስ ክስቶ ተጸጊዕኻ ዝመጽእ ሞገስ የለን በንጻሩ ነውሪ ዝመጸካ በቃ ብናታቶም ክብረት ሕጂ ፍትሽ ኣቢልካ እንታይ ዘሎ ቫይራል ኢልካ ተኣትዎ ሽዑኸ እሶም ከም ባዕሎም መፅኦም ንፉስ ይብሉኻ
መንፈሳዊ ተባሂልካስ ንፉስ ኢኻ ትሽለም ምንም ዓይነት ክብረት የለን በእግዚአብሔር ግን አሜን ዶ አብናትካ ነገር አብትጽላልካ ናይ ሓተትኩም ምን ኢሉ ክጽጉዑን ኢልኩም ናባይ ክንድትመጹ ናብ ተኸድኩም እሱ ነውሪ ዘምጻልኩም ኢሉ ስለዚህ ብነውሮም ምንታን ከይትንውር እንታይ ትግበር ብናይ ግብጺ ነገር ክትጽለል ብኡ ክትጽጋዕ ብኡ ክትከብር ኣይትድለ ሕጂ ዘለኻዮ ነገር ኣብቲ ናትናውን ኣብቲ መንፈሳዊ ዝመስል ነገሩን ኣሎ ሓቀ ከይሰርሕካ ብዝሰርሑ ሰባት ስም ክትረክብ ምፍታን ጸግዕ ኢልካ እናቶም ነገር ነግሒስካ ገለ ክትረክብ ምፍታን እዚ ኣይተስልጥንያ በኢየሱስ ስም ካብ ነውርን ሓፍረትን ጸርፍን ዘምጽእ ጽላል ምህዳም ይኹነልኩም አሜን ስሙ ብሩኽ ይኹን አሜን ለዚ ካብዞም ንሃድመሎም መስራዕና ናበይ ንሃድም ድማ ሪና ክንውዲና ናበይ ንሃድም ናመንህደም ተቐዳመይቲ ጽላል ናይቲ ኩሉ ዝኽእል አንተ ወይ ዘንበብናዮም መዝሙር 91 ጽላል ናይቲ ኩሉ ዝኽእል ጽላል ናይቲ ኩሉ ዝኽእል ካባኻ ተማልኦ ተዋጽኦ ወይ ትገብሮ ነገር የለን ጀስ ኩሉ ኻልነቱ አሚንካ ክትዕቆቦ ኢልካ ምምጻእ ጥራዩ ናትካ ግደ እስኻ ተዋጽኦ እስኻ ትገብሮ ነገር ሓንቲ እንታይ ምህዳም ናበይ ናብቲ ኩሉ ዝኽእል ንምንታይ ንሱ ምስ ካልኦት ዘይመቐለን መንነቱ ሓደ ኩሉ ኻልነቱ እዩ ሓቀይደ አንቺ አምላኻዊ ባህሪ ተዋሂብና እንዲሁ ግን ዘይተዋህበና ባህሪዩ አይናዩ እቲ ኩሉ ኻልነቱስ ንሰብ ኣይመቐሎን ንሰብ ኣይሃቦን ኣብ ኩሉ ምህላው ኩሉ ፈላጥነቱስ ንሰብ ኣይመቐሎን ግን ኩሉ ኻልነቱ ኪሉ ምንታን ክኽእለልና ናብቲ ኩሉ ዝኽእል እንታይ ንገብር መጺና ነጽልል ኣብ ጸጉዑ ክትከውን ከለኻ ኣብ ጽላሉ እቲ ፕሬዘንስ እቲ ኣብ ጸግዕ ትልዑል ዝሓድር ዝብል እሱ እቲ ሰክሬት ፕሌስ ተባሂሉ ዘሎ ናይ እግዚአብሔር እቲ ቅድስተ ቅዱሳን እቲ ማሕደሩ እቲ ውሽጢ ተባሂሉ ዘሎ ማለት ንሕና ሕጂ ናኡ ብደሙ ዝኸፈተልና ብስጉ ዝቀደሰልና ናብ መቅደስና ውሽጢ ንምእታው ትብዓት ዘለና ሰባት ስለ ዝኾንና ኩሉ ነገር ሒዝና ናብ ትሕቲኡ እንተኣቲና እግዚአብሔር ይመስገን ህልውና እግዚአብሔር ንዓና ናይ ዘለዓለም መንበሪና እዩ ኣነ ተዝኸውን ደው ኢለ ኣሜን ምብል ህልውና እግዚአብሔር እንታይ እዩ ናይ ዘለዓለም መንበሪና እዩ ንሕና ጋሻ ይኮናን ኣብ ህልውና እግዚአብሔር መጻተኛ ይኮናን ኣሜን ኣብ ዮሐንስ 16 ተጠቂስሎ ኣባኻትኩም ይሓድር ኣባኻትኩም ይነብር እሞ ስኻትኩም ትፈልጡ እዮም ስለዚ ኣባይ ዝነብር ኣባይ ዝሓድር ተኾይኑ ኣነ ንዑ ንሱ ንዓይ ጋሻ ይኮናን ኣሜን ጋሻ ይኮናን መንበሪየይ ኣምላኽ ጥንቲ እዩ ህልውኑ መንበሪየይ እዩ ቤተይ ኣውዩ ገዛውተይ ኣውዩ ስሙ ብሩኽ ይኹን ለዚ ኩሉ ኸኣልነቱ ቀዳማይ መህደሚና እዩ ሕጂ ምህዳም ክትሓስብ እንከለኻ መዕቆቢ ክትሓስብ እንከለኻ ኩሉ ግዜ እግዚአብሔር ጸግዐይ ዕርደይ ዝውከሉ ኣምላኸይ እብሎ ኣለኹ ኣሜን ቀዳማይ ክትሓስቦን ዘለካ ነቲ ኩሉ ዝኽእል እዩ መዕቆቢ ክትሓስብ መጸገዕ ክትሓስብ እንከለኻ ንመን ሕሰብ ነቲ ኩሉ ዝኽእል ሕሰብ ጻድቕ ጎዩ ክብላ እንከሎ ኣባሲ ናይ ገብርኤል ናይ ካልኣይ መዓልቲ ፍላይቱ እያ ሓቀደ ኣብ ቀዳማይ ፍላይቱ እንደ ዘካርያስ መጺኡ ንዘካርያስ ክትወልድ ኢኻ ኢልዎ ከመይ ኢሉ ይኸውን ስበሎ ነቲ ብግዚኡ ዝፍጸም ቃል ኣይኣመንካዮን ነገር ስጋብ ዝጻረ እቲ ጉዳይ ስጋ ዝፍጸም ብክፍሊ ወታደራዊ ሚንችቤ ተዓሽግካ ኣለኻ ኢሉ ዓሽግዎ ኸይዱ ንምንታይ ሳራ ክትወልድ ርኢሎ ሃና ክትወልድ ርኢሎ ኣዲ ሳምሶን ክትወልድ ርኢሎ እንታይ ንመካን ሙላዳ እሞ እንታይ ዝገርም ነገር ኮይኑ እዩ መዓልታው እናንበብካዮሲ ነቲ ቃል ከም ትገብር ዓሽገካ ኣለኹ ኢሉ ከይዱ ኣብ ቅድሚ እግዚአብሔር ዝቐውም ምሽ ኢሉ ኣይተጻሕፈን ግን ይመስለኒ ሕማቕ ድማ ኣይኮነን ሰኢልኩም ስሙዕኒ ሕጂ ምስ ከደ እግዚአብሔር መጺኡ ገብርኤል ከመይ ነይሩ ፍላይት ኢልዎ ከይደ ጽቡቕ ነይሩ ምስ ነገርኮ ግን ምእማን ኣብይኒ ዓሽግዮ መጼ ኢልዎ ደሓን ንዓመት ስለ ዝኾነ ሽግር የለን ድሕሪ 6 ወርሒ ግን ናብ ሓንቲ ድንግል ክልእኸከየ ንዓ ከይትዕሽጋ ቀድሚያ ኣይኮነን ብድሕርያ እውን ኣይኮነን
تايدا خجبر أردايا بيسوسم زرد ملاك يمساكم زتا ما عدا ملاك يمساكم آمين آمين زتا ما عدا كتكاتعون كلها زتا ما عدا ملاك مسيو لك زاسيم هتويل كما يلي يخوني لاتو شيخ إلو لك أردايا تبايله لك أردايا تبايله إلو يدو مليسوا مريم تايدي مسيلك اتا مكان استبالت تحت النغي من إليسابيت هو نسال لومي شاي ورحي كمي نام لاخذ الساونو نجر سلازيل بيسوس كريستوس سم اتزاخل املاخ بيسوس سم يصلل لكم كعلي زقبر املاخ يصلل لكم نابتخيلكم تركبوا له صلال متاو يخون لكم حيله العلي يوردكم منفس قدس يصلل لكم امين كصلل الكيو اوفر شادو امين امين اتي ناي زانا غريك قال كتقملا فقدوا لي اتي ابيكايزو زبل قال تايبل كترغم كلو operating under the shadow of God مالتي تغبرو ነገር ዘበለ ሁሉ አብተህ ትጽላለ አምላክ ኮንካ መግባር ማለትዩ ነማርያም ድማ እዚ ከመይሊ ይኸውን ኢሎ አብተህ ትጽላለ አምላክ ኮንኪ بتعمره بمفتار جميرو بمولاد زغبر ناي እግዚአብሔር ፉል ያሰራራዩ ከረዳካ አይክልኔ ናይውና ይረዳነኒው ተነጊረኮን አይረዳክኒው ግን በመፍጣር ከጀምሪው በመውላድ ከወዲው ኃይለቱ ልዑል ድማ خبال ይልዋ አሜን አሜን ሾኸ አይተረዳነን ግን ከም ቃልካ ይኹነለ ይላት አሜን ዶ ስሙ ብሩኽ ይኹን ነምነት ዘታብዕ መልአክ ይምጻኩም أبصلالو يتيو أمين زبل ملاك يمساكم كالي زقبر ملاك يمساكم كيلكم ترخمو أمين دو سالسا يسلال نايخنا في سلال صبغ مهدى مدوي نقرأكم الله أمين نايخنا في سلال أب مزمور تيس عن حدن زنببنا يو مزمور تيس عن حدن كاب قصري أربعة جمير بقلقلي خقول ببك أبتحت أغنافو متساقعي خطركبيخا حقون والتان ساق أنيو شو كابكوت راح مشترايو أتن أربعة نايجيزي مقان أو نرغبانينا تن أربعة فريم قداماي مكال كالاي مكال سالساي مكال رابعاي مكال تباهي لنزلوا أو ليتي معالتي تسلمات كتري زبل ساعات تفلين اللوا لذي إسرانا أربعة الساعات protected كتكون تدليخا انت يقبر عبت تسلال أخنافو تعقب أمين نعو تحبع أمين دو بليت زخيد يخون بقتر زمت يخون معلتي يخون ليتي يخون كل جزين تالكا حلوة أملاخ ألكا أمين دو سمو بروخ يخون أسك أم مزمور سوسان حدن مزمور سوسان حدن قطر 4 5 وأملاك نسخة مبصعي سميعها سم كان زفرحوا رستتبهم اللخا أبدون كان حوار خنبري شوخة أبصلا لخنافك عقيبة اللخو أبي أبصلا لخنافكس عقيبة اللخو أبتي سوفت كوبين تاريخمو دوت الله مسا تقادم أنت تبلا الله سيلا تبلا الله سيلا مالت pause and meditate on them مالتي دوبل بزعبو أستنتن مالتي يخمدو أبصلال أملاخ متاو مالت انتاي مالت مخانو كما عينت highly protected مخانكا انتاي قبرو أستنتنو تتردي كادما تاما منك يا خات خيت أبصلالو اللخو نابلكا بشلق بلقا يتبلنيخا أمين دو هنا كو انتاينا نقبر بيسوس كريستوس سم تحليل اللخو قالت ملمش شوخة بيسوس سم وقع بيسوس سم وقع حانتي وقع خان كم زي أمن كهزفلت انتايو زعمنا سبت أمامين يزخيت كم زي يبلني تأمامين يزخيت دك ما يتمنى اللهم دو ما يتمنى ها قويت وركا ما يتمنى كابن عيني كابن عندهم دكان سقاب تافير ماتا زلوا جزوتي نابس رجعين زت متامش حكي هجي سامي كاب جزا وص قبل كله كابتن عندهم دكان عاصيهم بلع عاصيهم قفا دايب كوينا شو وصل دبلس فيتني في تقاتيم دم يسوس يشفنا الله خيلو تخيلوس نابتا فيرماتا يخيد سنة يتحفتنا دما خفتا لأل إلا جزا وصل إلاس ري تبلت قفا سبي قوي سامي تراي بينو استغيل يخيد شو سامحونا هلاتو
شو رأي بيلوا وا كميل كريغ نيلوا شو أمتها بيلوا لك حفتنا يا أخي آمين ده بيسوس كريستوس سم أبتان استسور كو مسايس تسور أنت زي كوينو مسايس تعبت زي كوينو مسايس تشفنت زي كوينو صلاة عيريننيو صلاة رخبننيو بيسوس سم تسوير كامن باري هنالك تشفين كام خادي هنالك أمينك تخيل كام خادي هنالك آمين آمين تشفين الك شلب قلب آمن كان دم أواف دقنا بالداتن قبريلو تزات في ملاخ مسمات أنتاي نعي كرينيلو نعيريو كحلفكم يو دم يسوس كريستوس قبل عليه خوينو الزراي نايزل العالم معك أبي خيو صلال كيو I am highly protected heavily defended آمين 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 تخويلي زنبر بلو تسويري زنبر تحلي زنبر آمين دو كم زيو مسوار مالت كم زيو إيمان مالت قويغا قال زي صبغ تتسمعك بدم يسوس يلقى شفن آمين دو ازي قال لو مش نمنا زي كون سبكتات دم يسوس كنشوفنو ايتوهابنا كنسقو ايتوهابنا بقى خدحن ترايو بقى نو نعيقن يشفنني تدلينا عخايخن نعي يسورني تصوري زنبر تدلي خاصة ابدو قول سنة انا كن هادي ما او شفينا دو قال هو يسوس قويتاي رينا عندنا تشفينا رينا يوينا تشفينا ورينا يوينا أيكونن قال جزانا بس بيسوسم كابزي أي حلفون ميلنا زي سجر دوب جرنا لهم سجرنا يوينا آمين دو يسوس قويتانا ملاخنا صلا لاخنافو highly secured place صلا الإيدو دمار رينا رابعي صلا الإيدو أب إسياس 40 شعتن كلتا أب إسياس 51 16 أب إزرا شمونتا إسران حدن إسران سلستان إسران سلسان حدن علىكم صلا الإيدو دما نمحلوكا أب زخد كايو تزرقح إيد مالتي أب تعتزخونه يخون كنتات نعا حليفو خرغبكا زيكل نعا حليفو كتنكفكا زيكل كل جزء بوتا ريحقني أيركب كون كما يجير زي تبل حلوة مالتي provision حجز أمين دو سمو بروخ يخون أبي إسياس 51 إسياس 51 زلو قال إسياس هزو زوت ملغتات كلهم بأمن زوجرو زقتلو كبرت ملغتات سلا زنبرو እግዚአብሔር ንኢሳያስ ክልእኾን ከሎ ብዘይ ፕሮቴክሽን ክልእኾ ኣይክልኒ ከምዚ ኢሉ ተዛሪቡ ንሰማያት ክተኽሎም ንምድሪ ከዓ ክስርታ ንጽዮን ድማ ንስኺ ህዝበይ ኢኺ ክብልሲ መን ክብል እግዚአብሔር ክብል ቃላተይ ኣብ ኣፍካ እምበርኮ ኣብ ኣፍ ምን ኣብ ኣፍ ኢሳያስ ቃላተይ ኣብ ኣፍካ እምበርኮ ብጽላል ኢደይ ከወልኩኻ ተዘይተኸዊሉ እንታይ ክገብር ኣይክእል መልእኽቱ ከብፅሕ ኣይክእልኒ እዩ ካብቶም أب إبراهيم 11 زلوا نايم الججانو قال يوم تمجزوا زبل عم بيبكم تخينكم كابتم زتمجزوا حدا يسياسيو هديمو أبجرب مساعته كاو خوص وصل زي قالوا مستجرب يوم قريص أمه ثلاث إيدك زيابير تزي حلي أتوسي زيابير قبله زدلي قبل أيكل نيرو زيابير جن انتي نجبر إن حلوة أبربع عن شعتن سكن رايو يسياس 4 شعتن كلته 4 شعتن كلتك قريبا لخو نعفي كم بليح سيفي قبرو إسياس 5 بزلو أب صلال إيدو خا حب عني سعل فلاتا قبرني أب قول دبو كولني هذا أب تعتزخونا يخون كنا ذات سعنة انتايلو هايلي سكير زخونا حلوة يزلني هاي فرحني تحلي زنبر سلازي تقبري كخيدي كقبري خاصلتي آمين دو بيسوس سمتا تقبر إيد مساقم تخون إذا عيدكو خابت تقبرو نقرسي تمك حكا مكو حيقا تقبركا أب إزرا شمونتا خيدكم تام بيبكم أب إزرا شمونتا قطر إسران حدن
أنا دم أبكرم إخزابير أملاخنا رسنا كنوارنا أنا نتعناتنا نخلو تريتنا كنعت من قدي كل من إلى أبروها واتقوم أوجكو شو ننقص إيدك إخزابير أملاخ نزد ليو كلاتهم نتصبغ سلطانو كورونغنا أبلعلتهم زحد قوة كلاتهم كم زخنت إلى نبرنا إلنا نبرنا مو يخدو تزاريبي مو يخمرو تزاريبو إيدك إخزابير تاين نزدنا أنا سنصبغ مسانا إلى تزاريب نبركم مايلو سلازيلو أمن قدي كاب صلاي كدحنونا شفرا فرسنيا ملمان حنخكو أمين إيدك إخزابير مسايا الكاسي عندنا بزغارد قبرو لا كتبل دسايب لكان الله عنده كمان توم قارد سي تصليم بادلا تصليم منصر يقبرو كامن ما يدحنو خانم إيدك إخزابير مسايا الكا عمين كان تعويشكا السادما أبكسري سلاسان حدن كيدكم تنبيبكم تيزول مسيلكم إيد أملاخنا دما قبل علينا نبرتمو أمن قدي كبير صلان كبد بخن تجبرتنا عاد حنتنا تتمكى حكال لا إيد انت تجبرها تدحنك أب كل عزو خمسة غاية غيد آمين دو زابير كيردن تيدو حد صار يكونتن ترد إيد مالتي تناقف إيد مالتي بيسوع سم أمنا إيدو مثلال يتوخون لكم أمنا إيدو مثلال متى يخون لكم أمنا إيدو مثلال متى يخون لكم سمو بروخ يخون نايمو داتا مهدمينا دما ناي فتاوينا صلال كعب زياب صحكم من لو منبر ناي فتاوينا صلال مچينا ننبرلو صلال مهاليه معرف كلتا مهاليه كلتا سوري مهاليه كلتا بخلو نجر كازت انقالكا صلال امين مهاليه معرف كلتا كاب قطر سلست كاب قطر هذا جميرنا كرينا راينا فتاوينا صلال انت يزغبر صلاليو ابسترداك حقي زنبر صلاليو امين امين أبت بكريستوس زتجبرلك أبت بكريستوس زخونلك زتودعلك منفسا وحقي زنبر أبت تحتي كريستوس أويد ما أبت تتسقى أو خمس لك بمتى يتفلت مسيلكم قدامي بزربا خاي خاتفلت قدامي نسخة بكريستوس زخون كايو من النتكا تفلت مو زربا خاص كونفيدنتال أمين دو بمتممان يزخون بس عباخر السخة تحسب كلخا كجمر كلخا كم ببومو بحنساب كنا شعو كقلتي أنا إله تاسونا مايت تجرى دا سهرون نايلس بابا شوشان إيه فتاوي تيسي أما أخل والد كم أما أخل الشخص وقلت بابا شوشانيا فتاوي أما أخل عودات كم ملعو أما أخل أوام دور إيو أبتصلالو باحيلني تقمتكو فريونة حاجي طعميو نابيت وينخا أتوني صندق علامو قبل علي فقريو صلال الفتاوية يسكبلو صلال الفتاوية يبلو بك عبد صلال الفتاويكم كم زلكم قدامه يتفلطو اتبزعبا راسكم زلكم بلك زغونه فلطت اسا خجمر كلاس انا الى خجمر كلا انا الى مزراب كجمر كلا انا من الى عاويلكم بلسكو صمم لكم عاو يا ابتعد تصلالو تزي علي خاغن منفساو ነገር ይዝመስለካ انا كتبل كلها قطقط شامبكو ገጫብ አድጊ ሰልሰላ ናይ አፍ ደገ خሻ ኮሚኻ በቃ ኢልካ እንዲኻ ባዓለኻ ዳንስ ለሽ ዝባል አገልጋሊ ናይ ቀደም አገልጋሊ ለው ብሩኽ ናይ መንፈስ ቅዱስ ሰባኺዩ ከገልግላ በሓደ ቦታ ኸይዱ እቲ ፕሮግራም ዝመርሕ ከምዚ ናይ ዳኒ እኳ ብሩኽ ኸማ ይበለኒ ናይ ክህቦ ምስ ደልየስ በአማርኛ ገይሩ ዛሬ ስጋ በገጣባ አህያ ተጭኖ ቢመጣ ትበላላችሁ አለ ኢትዮጵያን ስጋ እንደማ
አዎ ጉባኤ ሙሉ በቃ ስጋ ይሁን ብቻ የሚበላ ብቻ ይሁን እንጂ በማምጫው ሳይሆን ስጋው ነው የሚያስፈልገው። ትዝብላ እምበር ትዝመጸሉ ይኮነን ቀንድ ዘድሊ ብዝመጸ ይምጻ ምብላዕ ጥራይ ይልዎም ሸው ማይክሮፎን ሂቦ ድይብ ምስበለ ዳንስ ለሺ ድማ ከምዚ ከማይ ብሩኽ እዩ ወዳጄ ኢሎ ምን ነው አህያ ባህያ እንኳን ጤነኛ አህያ ብታረገኝ ምን አለ አድግ ባድጉስ ጥዒት አድግ ዘይትገብረኒ ገጫ ባድግ ትገብረኒ ኢሎ ብውሕድ ስም ተፃዓንኩ እኳ ካብ ገጫ ባድግ ትገብረኒ ጥዒት አድግ ምዃኑ ማሓሸኒ ኢሉ ሪኽሞዶ ትሕትና ይኮነን ገጫ ባድጊ ከምዚ ኣይኮነለይኒ በቃ ከምኡ ይኺ ሕጂ ዘይኮነሉ ሰብ ብምንታይ ትፈልጦ መሲልኩም እዚኣ ከም ሞባይል ምሕሰቧ ከም ሞባይል ሕሰቧ ንፅኢልካ ቅረብ ኢልካ ክስእላ ቅረብ ምስ በልካ ኖ ኖ ኖ ኖ ኖ ኖ ይህ እንታይ ኾንኪ ንዓይ ስእሊ ይወፀልኒ ኣይወፀልክን እዩ ከመይ ገይሮ ክወፀልኪ ባዕሊ ክንዲኸ የወፀለይ እንትብል ዘለኺ ኣይኮነን ስእሊ ኤክስሬይ ተትገብሪ መደገምኪ ይነፅር ምተባህለ ነይሩ ብቓላፍካ እንዲኻ ትፍንተር ኣነ ፅጌረዳ እስከበሉ ኣነ ፅብቕቲ በሉ ኣነ ናይ ኣምላኽ ሰብ በሉ ኣነ ግሩም በሉ ድንቅን መስተንክርን ገይሩ ፈጢርኒ እዩ ኢየሱስ ጎይታ እዩ ኣሜን ኣሜን ከምዚ ገለገለ ብፆት ክናጋረሙ ተደልዮም ይታ ራስታ ኣብሎኒ ብገምጣል በራሕ ማለት እኮ እዩ ሸኸ ብርሒት ረኣይ ኣበራርሓ ረኣይ ይብላን ኣይዳልኒ ኣበራርሓ ረኣይና ምንምታይ ብድሕሪ ዝጅምር እውን ኣሎ እኳ ብኸምዚ እውን ኣሎ ናተይ ግን ብዘይ ገንዘብ ሃልምፅ ኣቢሉ ሓምሓም ኣምሲልኒ ኣሎ እናቐምቀማይ ካብ ዘይከይድ ነዊሕ ገይረ ኣለኹ ክትዳል የብልካን ኣሜን ዶ ኣይዳልኒ የብስ ከበሉ ኣነ ፅጌረዳ በሉ እስከ እዛ ሰበይቲ እኮ ብርኽቲ ሰበይቲ እያ ዳዕራይ ምስ ተረዳእ በቃ ኣብ ትሕቲ ፈታውያ ምዃኑስ ከመይ ምዃኑ ስለተረዳእሲ ዘረባእ ተቐይሩ ነገራት ተቐይሩ ኣብ ማእኸል እኮ ኣብ ሓደ ግዜ እኮ እንታይ ትገብር ጥምት ዋላ ተቢልካ ምዕራፍ ሓደ ጥምት ተቢልካ ታኾንካ ጥምተን ኣነ እኮ ፀሓይ ኣፀሊምን እምበር ከመይ ከመይ ዝነበርኩ ፈታውየይ ክደሊ እኮ የፀሊመ ኣብ መንገዲ ሃሪሞምኒ ከተርቲ ከምዚ ገይሮምኒ ኮምፕሌነር እያ በቃ ትኸስስ ተጠሚትከያ ወላ ኣይትረኣይኒ ትብለካ ዳዕራይ ግን ኣብ ትሕቲ ፅላል ፈታውያ ምስ መፀት ግን ኣሜን ኣሜን ፈታውያ መፂ ኣብቲ ዝሓለፈ እኮ ፈታውያ መፂሲ ፒጃማያ ውፅአዮ ኣለኹ ደቂሰ ኣለኹ ገለ ኢላ ሓበሻ ከምዘይኮነት ብምንታይ ትፈልጡ መሲልኩም ሓበሻ ከምዘይኮነት ፒጃማ ውፅያ ትድቅስ ሓበሻ ሓበሻ ክድቅሳ ከለዋ ቱታ ገይረን ካልሲ ገይረን ቢጎዲን ገይረን ሚስማር ገይረን አሉ መወዳታ ድማ ናይ ስቶኪንግ መወዳታ በዩ ኣብር ብስቶኪንግ ገይረን ጠርኒፈን ይስተርኩም እምበር ሒናን ልኻይን እንተሃሊ ድማ ኣኺልኩም እዚኣ ግን ሓበሻ ኣይኮነትን ኣውፅዮ ኣለኹ ምስ ሓበሻ ሰበይቲ እኮ ክድቅስ ከለኻ ዋ ካብ ንዐን ምድላይ ኣቢሻ ስራሕ ምጅማር እዩ ሓይሽ ክትፍዕር ኢኻ ትደልዮ እዚ ከተውፅእ ብፍላይ በአዲስ አበባ ዝሓለፈቶ ኮይና ድማ እዛ ኩስተ ሓትነይ ኩስተ ዝተደለት ጋቢ ለምን ዝብል ሻርባ ተኸዲና ትመፀልካ ኣቲ እንታይ ገይርክ ዝወዲ ኣብ ናይ ሓዳር ትምህርቲ ንምህሮይ ይዝከረኒ ሓደ ግዜ ኣብ ናይ ሓዳር ቃል ኪዳን እናእሰርና ከለና ባባ ቃል ኪዳን ይእስር ነይሩ ኣነ ድማ ይሰብኽ ነይረ ሕጂ ምስ ሰበኽኩ ባባ ብሩኽ ፈቲዎ ነቲ ስብከተይ ፈቲዎ ምስ ፈተወ ሽዑ ግን ገሪሞ ቃል ኪዳን ከእስር ዶ ምስ በለት ስማዕ እንዶ ሰሊ ወደይ ኢሉ ኣብ ቅድሚ ኩሉ ሰብ ኣቤት ኢለ ካብቲ ምርዖ ክንደይ ጌርካ ኢሉ
شدشت عمتي له بشدشت يا خندس السب بشدشت يا خندس السب بلو دحر 4 زخون دما خنقركم يلو نحن ناي شدشت نغير مسونا 4 نغيروا ريخم مودو أبناء حدار تمرتي أزي يعطي وساني إذا سبيت جن حبش هاي كونتن كل جزء بزعبار رسا صبقة الزارب بزعبار رسا صبقة تري ولا تخونتات أنت تلاوتا نتزن برتو ذكيرة ناوية تتأمتها كامبر نبت عجز اللاتو زجاج أبتو يكونتن أنا تصغير ده تبلك أبت تسأل الفتاويخا مسكونكا قدامي تريمتي بحيلي بخيلتي بجبري زي كنا كاو بو نعو يخاطر امين امين نتخاو زخون الكاريخه انا املاق سبتبل انا صادق انا صدق املاق تبايله من تان كصواع نسو حاتيات زخون لي بوتاي زوسد لي انا سي كابتن صدقن قدسنان مدحانن زخون لي كريستوس يسوسي انا امباسادر يسوسي انا يسوس بسغا زوكلو وكيل املاخي I'm not ordinary person. Amen, amen. I'm extraordinary. Amen, amen. لعل تفطر زنبر أملاخ زلني. يسوع قويتاي. تسوي مت يبلونسكا. دنقت هيكون كنا بزل خلو. أنا تسوي يبلوني. رايل لني. أبتت فتاوي يزل خو. بك أبتت فتاوي خان تسليلك قوان قخايو زقير. زربا خاي زلوت. كل جزء بك خمويخا. بسابق خاطرين كلها تصبق. قال تقبر كل خاص صبغ مخدان كتحسب كل خاص صبغ امين دو كم زلوا مش بقى مخدان قليلا كاب سلكي نصلا غوتت تبيلن الين زمصا شو بقى مثلا بز بجل قال زبله هلا الله خندو نصلا خبت قدفانا ويح غير كان جن كستاي كخون كلس كمو كل جزء بك على مش نبيت خريستان دي ختمت سلخي زنت إلكي صبوا كينكي آمين دو بورساخ كتحز خلا خمس جيركي دبلوماتيك خمس جيركي كم جنبيلك زي كنا خمس جيركي عملاق مسكن آمين دو أودات دما مولا جيركم آمين دو نابلكم منبر confidential أنت عايزبل زلخو اتزلخ أيو بزتسرح حلقة يخاتنبر بزتودع لك يا أخي تنبر نسخة تقبرو نجر يلم أتصبغنا عخي زملكتك أتبلوسنا عخي زملكتكي أبتصل الفتاوي خي زلخي فريوسنا عينتنا حقين تايلاتو طعميو نمنت قالوا زلو فريخات الزارب نسمو زبكع فرخنا فر مالت مسوات مسقانا نقرب أملاخنا مزن البلا مسوات استايقو يقبلون يسمرونيو زربا خاشو انت يخون طعم يخون أمين دو أمين أمين كتجيشن وي كتموتن وي كتفلن كلا خامس صبغ يزربلك حكيت يكون صبغ يزربلك هجانا خجيش كلا خسي حدا حونا ببزح مثل اخينا استاجرنا نيرنا حج مسك الشعب تبوستنا تي سلي ما عرفوا الى صحيف لي انكو عباقش كويلا انا ازي اجن رسا كل جزء صبغت الزرب نمنتاي اتزلاتو ريخادو اب صلالو استاجر باهيل ني تقميطه ناغوا خاي تقمطني خا اب صلال يسوس كم زلخاس اتباهتاي زنغركا امين امين يسوس غويتان املاخني ازي انا يموداتا امبيبنا كنودينا اب إسياس سوسان سلستن اب صلالو زلو باهتا رينا كنود إسياس سوسان سلستن شو تصبك كنصلينا እግዚአብሔር ክረድ አናዩ ኢሳይያስ 63 سوري اب 36 قمت اليا ኢሳይያስ 36 شوعته
سلاسان شدشتن شو عتا سقبت شعتا عم ببوا أنا جن سوسان حدن دقيمة عم بيبا كودة سوسان حدن إساء سوسان حدن سلستا عم بيبا كودة أوام صدقي نخبرو زخون تخليق زيابير تبعيلو من تقسم مايو نحزنات سيون أبكند حموخش زود غدف علم أبكند حزن كا زيت حجوس أبكند منفس قوي كدان مسجنا كهبهم لا خني أمين أبتحت تسألوا أنت خينك أبكندي زت خا أنا جريز مسألك أمين أبتحت تسألوا أتليل الله خبلو نسكا أبكند زمت أن بركة الله ولو حجي اعتزلكم مخونتات بزي قدس أبكندو زمت متكعت الله نا يسوس نكند زتلاخلو قداي مشنو سي أب حزن انت الليقة أبكند حزن حقوس أبقاي انت الليقة أبكند قواي متسننا سلام نخو قبر الكاي يسوس زمت أبتصلالو انت اللي باهي لن تقميته أبتصلالو مخان انت اللو ربح اللو أبكند ترخبو نقر اللو نخالو زي كون نعخا قنزخون نمنتاي أبتهتيو سلازات للكا فتيقة أبتهت صلالو سلازاتها زخون للكا نقر اللو أبتهت صلال فتاوية يزلخو بلوني أبتهت صلال فتاوية يزلخو سمو بروخ يخون دويلنا ماس برير كنقبرينا نتي كلاقس كوكع كودق زلوو كنصلي اللوينا نابتي قنعاتو كنصلي اللو زقبعنا دما كنعاتينا آمين آمين بزق على مسارات ترديكم من انتقينكم نتقال كلا عوشتكم اجزيابير استزاربكم نجر انتهاليو كنت صلينا آمين آمين بيسوس كريستوسم كابتم زي صللو صلالات مدام يخون لكم كابتم زي صللو صلالات مفلا يخون لكم بقيتا بيسوس كريستوسم أبزهال لكم هالو بيسوس كريستوسم موتكا زتمني نجركا زقتل رايخا زدر بزبلة كل سقطات كباغاتكم يلعل بيسوسم صلواتاتو يكنتته إذا عينت صلال كباخم استلا عليه يخونه كاب كبابيخم استبتنا يخونه بقيتا بيسوسم نايكل عود صلال بيسوسم استقورت أيخونه بيسوس كريستوس من السخاتكم جنا هديمكم نابت كل زغل متى يخون لكم هديم كان معقاب يخون لكم هديم كان معقاب حيلي يخون لكم يقرب لكم provide مخاني يخون لكم بيسوس سماي ملاخي لعقلكم سماي ما يورد لكم سماي جرى يسنكت لكم بقيتا بيسوس بليغام عيال يخون لكم بليغام برتع يخون لكم بيسوسم كم نايبلس تلال موزع يخون لكم رايكم ذا سلم تسفى ذا قرت كامل عليكم يلا على بيسوسم بقيتا بيسوسم زود قيخونه تسفى ذا قرت رايزة سلمت زرب غاز غير زود قيخونه نايبلس تلال يكنتته اشوخ زخونكم زندده يخونه شاكان قفعيهم بيسم زدوق يخونه دور كم زرقف يرقف بيسوسم تعال غمز قلبت يقلبت بيسوسم نعهم قنا بيسوسم نقدميت مخادي يخون لكم زتعاطوا نقركم يكفت استقلكنا نقركم يلغق ستعزى نقركم يلغق بيسوسم أوروما يسبال نقركم لومي هوات يزرع حادا يلو يجمر بيسوس كريستوسم نورن صرفن زمت زبله كاب كبابيكم يلعل كاب زرياكم يلعل نمنتكم زدكم بيسم يوقع امنتكم زدكم يلعل بيسوس يلعل أبتعت تصلالو متاو يخون لكم
نام مسوري يسوركم نام معبي يحباكم نام مشفني يشفنكم بيسوس ما بصلال متى يكون لكم heavenly protected مغاني يكون لكم heavenly protected heavenly protected heavenly defended بيسوس سمع حلو أملاك قبل عليكم إدك زيابير قبل عليكم إدك زيابير قبل عليكم بيسوس سمع قبل عليكم تمسح قبل عليكم تمسح قبل عليكم تغون بيسوس كريستوس سم هلونا زيابير يصلل لكم هلونا زيابير يصلل لكم أبصقوا من باري يخون لكم أبصلالو متاو يخون لكم بيسوس كريستوس سم أبصلالو متاو يخون لكم صلال أملاك قبل عليكم يخون تقبروا زبل خلو بات خلو زخل صلال يخون لكم زي كال زخل صلال زي كال زخل صلال نزي كوننا مخان زمت صلال نزي كوننا مخان زخون صلال نزي تفقد زفكد صلال نزي زخل كلا زخفت صلال أورما يستباله حاده يلو زجمر صلال بيسوس سم نعاد سب حاده يلو زجمر نجر كلوي حاده يلو زجمر نجر كلوي كم بعد يزعف نجر كلوي كم بعد يزقصل نجر كلوي كم بعد يزقصل نجر كلوي بيسوس ما قبل نجركم ينبي الله قبل لقدايكم يزارب الله قبل لخناتكم يزارب الله هذا اللي يجمر هذا اللي يجمر كم بعدش يجمر كم بعدش يجمر استقل كلا يكفت استقل كلا يكفت ساعات يكفت ملاخو لي يخوق عمل كم تسعفه زيابير يقوم لكم زيابير يقوم لكم ملاخو لي يقوم لكم زرادادا ملاخي مساخوم زرد ملاخي مساخوم نمنزخو ملاخي مساخوم جابرييل يسددلكم بقيتا بيسوس سماي سليخوم يزارب سماي تخفيتو أبز زعبك طريقة بيسوس كاب تعتبلس موسى يخون الكا كاب تعتبلس موسى يخون الكا راي خزا قتل راي خزا قتل مراي يخون الكا مزاي خزا قتل مراي يخون الكا مزاي خزا قتل مراي يخون الكي بيسوس كريستوس سم أنا تزاري بالله زيابير غير والله كونا تفتسمه كبرامون يسوس هاليلويا هاليلويا هاليلويا